ከቀይ ባህርና ከኤደን ባህረ ሰላጤ ማዕበል ላይ የሚገነባውንም ለመቋደስ ይፈልማል። የጉዞ የኤሌክትሪክ ኃይል ሽያጭን፣ የአሳ ሀብትን፣ የበጋ ስንዴ መስኖ ልማትንና ዓለም የሚስበውን የቱሪዝም መዳረሻን አጣምሮ የያዘ የብልጽግና ጥልቅ ነው። ይህ ሰማያዊ ኢኮኖሚ የተሰኘው ጽንሰ ሀሳብ ለመጀመሪያ ጊዜ እንደ አውሮፓውያኑ አቆጣጠር በ2010 በኦስትሪያው የምጣኔ ሀብት ባለሙያ ጉንተር ፓውሊ አማካኝነት ነው ይፋ የሆነው። ከዛም ከሁለት ዓመታት በኋላ የተባበሩት መንግስታት እጂ እንታዮም ዝብሉ ዘለው ብሉ ኢኮኖሚ ዝበሃል ኮንሰፕት ኣብ ኢትዮጵያ ከማገዳሲ ዛዕባይና ንሪዮ ዘለና ብሉ ኢኮኖሚ ናይ ኢትዮጵያ ድማ ነቲ ዲጋታትን ሪዞርትታትን ንገብሮ ዘለና ከም ኣካል ናቱ ድማ ቀይሕ ባሕሪ ንትራቨል ንሆቴላትን ንቢችን ከምኡ ድማ ሃብቲ ዓሳ ካብኡ ገቢትካ ቁጠባ ንምህናፅ እቲ ብሉ ኢኮኖሚ ኢትዮጵያ ጌራቶ ዘላ ናይ 10 ዓመት መራሕ ጎደና ውፅኦም ይኸዱ ከም ዘለው እዩ። ስለዚ ሃገራዊ ቴሌቪዥን እየ ዝብለኩም ዘለኹ this is not something like ሓደ ዩቱበር ደስ ኢልዎ ወይ እውን ገለ ኢትዮጵያውያን ክሕጉዝ ዝደለየ ኣይኮነን። እዚ ድር ዝበለ እቲ ላይና ዝገብርዎ ዘለዉ ገለ እንተሪኢኻ everything is about ኣብዘይ ባሕርኻ ዓሳ ክገፍፍ እየ ትብልኒ ኢኻ ኤርትራሲ استراتيجي ناتي كاب جرد سريقة إلكتريك وسيدة ويون أب إثيوبيا كاب زلت أفو سيدة نفسي تخل قلعي تبلني هاي بحالي نوري زيوم هجر جاتهم جن كم نورمال كيرم دوست ويوتي تمانك بحر زبل بتدقى قامي نريا لنا زي دفرت إني نبعلو جن البرايم مينستر بعبيو لأن كنا قبل زقني سمعكم ما يخون يكي بحر بداي نديت ينيا هنا نديت كنيا هيدا مرمي فلقال እንዴት ማግኘት እንችላለን እንዳናገኝ ምን ያክል ሰው ይፈልጋል እንዴት አድርገን ነው የምናሳካው ብዙ ስቃይ ይፈልጋል አትሊስት ግን ኢትዮጵያውያን ያስፈልገናል ላይ መግባት አለባቸው ስንታይ ዝብል ዘሎ ቀይ ባህሪ ካበይ ብኸመይ ካባና ኸይዱ መርመራ ዘድልየ ይብላሉ ኤርትራ ናጽ ሃገር እያ መርመራ ዘድልየ ኣይኮነን ፒሪየድ ኤርትራ ናጽ ሃገር እያ ኦኬ እዚ ጉዳይ እዚ ከመይ ጌርና ንማጎተሉ በይን ገብረሉ ንዘራረበሉ ዘለና አገዳሲ ይመስለኒ ኢትዮጵያ ይብላሉ በኋላ ዘራርባ ንኩሎም ናይ ሚዲያ ፐርሶናሊቲ አክቲቭ ዘሎ በዚ ናይ ሚዲያ ኮንፈረንስ كمي جيرنا بروباغندا نزرجح كمي جيرنا أجندة نسرح بزعبوي تزارب زلابسي بخلا زراربا أجندة ناي بحري أجدّا سؤياناتكم يليزو بامزلو أجدّا سؤياناتكم قدّاي ناي بحري again مسمنتاي اللي أقبله كنتات ناي دخعي ناي ندادي ناي جلس أقوم زلو مسكيني عم سجبتك ولا درا ينخلينا بلا بلا يزبل زلو again نزون كم أجندة غير كان مشات علميناتو الناقص عليه خيرالو እንታይ ግን ዝጠቕመና እዚ ብፍላይ ነዞም ናይ ሚድያ ፐርሶናሊቲ ብብዝሒ ዝመኽሮም ኣብዚ ኮራፕሽንን ካለ እንተ ሃገር ኣብ ከመይ ወዲቓ ኣላ ኩሉ ሰብ ዝፈልጦ እዩ ግን ንሱ እንታይ ዝብል ዘሎ ተደጋጋሚ ነቲ ህዝቢ ኣብ ቀይ ባሕሪ ከተኩር ከም ዘለዎ ኣጀንዳ ናይ ባሕሪ ዝበሃል ደሪቑ ክተርፍ ከም ዘለዎ እዩ ዝገብር ዘሎ ስለዚ ኤርትራ ጥንቃቐ ከድልየና እዩ ነዚ ጉዳይ እዚ ንብል ኣለና ጉዳይ ናይ ባሕሪ ክኸውን ከሎ መጀመርያ ክልተ ነገር ከርየኩም እየ بزعب عصب بريزنت سياس أكل تشحن عصرت تشعتنا بيلوز جبرا انترفيو ندي أزل لكن أنتي أتقاق معنا بحري حتى عسان قالن كبلو خلو حنتا قد أسيد فيديو نقول لسبكت مرتغلسك قرب تصمم لكم سمعوها because أفلت أنس بيرترا أقد أسنة سلزلو زنقرات زي اللوان حضرات خابن نابن نابز حيشي زارب زلو إيرتراوي سنقال والدة تنسايو بزعبا ناي بحري حقي نشتي أقداسي زرباي زربا بزي مساكيلة سمعوا اسكي ክትንቀሳቀስ ንብረታ ክትንቀሳቀስ ኢትዮጵያ ግን መሰል ኣለዋ ኣጥራሕም ዝብሉ ዘሎ ሕጂ እቲ ኣህጉራዊ ሕጊ ንኢትዮጵያ ትህቦም ዘላ ወይ ነተላንድ ሎክ ትህቦም ዘላ ናብዚ ሓይሺ ናብን ካብን ንምንቅስቃስ ዝግበር ግን ሰላማዊ ምንቅስቃስ ሕዘኒ ሕጂ ሰላማዊ ምንቅስቃስ ይፍቀደሎ እያ ትብል ሕጂ ዓንቀጽ 124 قداميتي لمن تقلت نزي تريتوريال شي ناي إريترا نتن أفدق واحد زلوان نبرت كينيو إلى تقلت عنقت 124 نقص عنقت حالة انتهى تقلت أفدق واحد زلكن إذا تريتوريال شي زبحر زلو اتبحر ناتكنيو تحت واحد بحر زلو تقاتات كله ناتكنيو لعلو بحر زلو عير كأني واننت ناتكنيو إلى تقلت كندي 10 تقلت ماي أوكي اتا عنقص كلته نقص عنقص كلته عنقص 124 نقص عنقص كلته كأن ساقاني نزي اكسكلوسيف ايكونوميك زون زبحال زلو نعو خا تجلس
نعو راح قليس عزي كونت نتحايسي زبحان زلون تتوقفا قل انتهى تبن سلاماوي منقصقاس تخال عيتي سوري نتن افدغ بحر زي بلن حاجراتات تقدميت عنقص نتن افدغ بحر زلون نبرتن اذا نبرت كنيو ما انه ما يحدغ كنيو تفقيدل كنتبل تخال عيتي عنقص اتي ترانزيت ستيت نبل حجي بانجليز متان نصرت تخوننا تحق بانجليز لزلو نإريترا كوستال ستيت يزولا افدغ بحر زلوا هاجر مالتي نإثيوبيا ترانزيت ستيت يزولا كتحلف طرحنا ترانزيت مسل زلوا يزول تحقق عنسي ترانزيت ستيت يدي صوعه ترانزيت ستيت انت يلو كانت مالت مسكا وانነት يبلكا نابتي هايشي وانነት ስለዘለካ ግን ካብን ናብን ንክትحلف ግን ሰላማዊ ምንቅስቃስ ንክትገብር ሰላማዊ ምጉዓዝ ናይ አቁሑት ንክህልወካ ግን ይፈቅድ ይዝብል ዘሎ እታ ሳልሰይት ቃል ለተሓይሲ ዝምልከት ያ ትገልጽ ስለዚህ ቀዳማይ ካልአይስ 124 نقص عنقص حالي نقص عنقص كلته نقص عنقص ثلاثة نقص عنقص أربعة نزي نايوان النتن ناي تتقام النتن ناي ترانزيت كأني نسلاماوي بزخونة نتوحط رح سلاماوي بزخونة مقعز زفك ديو سبل زيات أخذنا مسلمين سلازي تزقف حي بحردن هاي شيء بمبرقن بمعراب زلنا كن نزي كسعكلتا نيتي مايلس مسكنا تبدحري تاريخو زلنا بمولوغن اتي اهبراوي قصاي اتي نبتحت خالد اتحت زربا سمعكم اللهم سلازي اندابلصقنا زي حبريتا زي يبلومن ويا ايبصحوم كنبلاي نخلينا ግን زياده نيرتراويان اقداسي ارس ስለዝኾነ نزار سزيا عبد الحريت اقداسي مسا زتحاحس حبريتا ስለዘሎ كبكم كفتني نمنتاينا ندل زلنا زي اجندا ناي بحري እናርሰነይ خيداب زلو منسي ኤርትራ ድማ ፍልጠትና ቀሰመ አፍልጦና ደለበክ خيديو ከምዛ ዓይነት ሓበሬታ ድማ በኤርትራውያን ክግበሩ ዝግበውን ዝያዳ ክንደፋሉ ዘለናይና ብዘይ ገድስ በናይ ወገናይ ፖለቲካ ኣለኻ ኤርትራ ዘገድሰካ እንተ ኮይኑ ነቲ ኤርትራውን እሽተይ ወለዶ ዘድለ ሓበሬታ ክትባ ክትክል ኣለካ በዓለ الهዋ መሬት ባሕር እንዳማቶም ክሰርቁን ክዘምቱን ከም ድሌቶም ክዛረቡን ክዕንድሩን እድል ክወሃቦም የብሉን ና ፕሬዝደንት ኢሳያስ መለስከ The port of Asab and Massawa, how do you think they can intensify, strengthen the already existing relationship which was started back in it's not only Asab, it's a very small thing. Asab has been abandoned. Asab the last 20 years should have developed to become a hub, not for the bilateral benefits, for the regional and global dimensions as well. We've not benefited from the facilities that should have developed in Asab. Now we need to expand and rehabilitate, at least for the time being. For the short term we need to rehabilitate and move faster, but for the long term this has been a natural harbor historically and we're coming back to normalcy. We need to give this port its due position in the regional and global setting. How our cooperation programs are addressing those issues now. ኣብዚ ዘረባክ ዛረብ ከሎ ጥንቅቕ ኢሉ ዝዛረብ እንታይ ዝብሎ መሲልኩም ይፈልጥ ነይሩ እቲ ኣብ ዝበሃል መደናገር ምዃኑ ክትብል ትኽእል ኢኻ ንክልቴና ኢልና ጥራይ ኮና ንዓሰብ ንሰርሖ እዩ ዝብል እወ ዓሰብ ብዙሕ ተኸሲሩሉ እዩ ንዞባ ምሉእ ንዓለም ምሉእ ሃርበር ኮይኑ ንብዙሕ ክገልግል ዝግብኦ እዩ ነይሩ ግን ዝሓለፈ 10 ዓመት ከምቲ ዝድላይ ማዕበለን ግን ከነማዕብሎ ከለና ንብምሉእ ዞባ ንኢትዮጵያ ኖት ኦንሊ ባይላተራል ንክልቴና ንኢትዮጵያ ጥራይ ተባሂሉ ክስራሕ ዝኽእል ዘይኮነ ንኻልእ ዓለማት ከገልግል ዝኽእል ክኸውን ኣለዎ እቲ ዘረባ ድማ ደይ መደይ ኢሉ ዝጥቀመሉ ዘሎ ፕሬዝደንት ኢሳያስ ኣገይን ካብ ምንታይ ዝተበገሰ እዩ ቅድም ኢማራት እንታይ ኢልዎ ዝብል ሓበሬታ ሰሜና ንጅቡቲ መታን ክንቀትላ ኣሰብ ንዕብያ እሞ ኢትዮጵያ ቦ ክትሰርሕ ትኽእል እያ ዝብል ኣገይን ኣብይ ኣሕመድ እውን ኣብ ካልእ ኣጋጣሚ ፕሬዝደንት ኢሳያስ ካብ ጅቡቲ ገለ ክፋል ወሲድና ናባኻ እንተነምፅኦ እኮ ጅቡቲ መቐተልና እያ ዝብል ዘረባ ከም ዝሓተቶን ከምኡ ዝበሃል የለን ከም ዝበሎም ስለዚ ኣብቲ ዚሮ ሳም ጌም ክኣቱ ከም ዘይደሊ እንታይ ዳ ንኩሉ ከረብሕ ዝኽእል ዓበይቲ ነገራት ክንሓስብ ክንክእል ኣለና ዝብል እዩ ናው ጉዳይ ናይ ዓሰብ ኣገይን ከም ሓደ ዓቢ ቶፒክ ኮይኑ ኣብ ተመሊሱሉ ዘሎ ምስ ከተሓዞ ስለ ዘሎ ብፍላይ እቲ ናይ ዞባና ውድድር ናይቲ ኩነታት ውድድር ኣብ ዘለወሉ ግዜ ብፍላይ ሕጂ ድማ ኤርትራ ምስ ኣሜሪካ ክሰርሕ ኣብ ዝበሃለሉ ዘሎ ብዙሕ ዘረባታት እዩ ዝስማዕ ዘሎ ብርግፅ እቲ ጉዳይ ናበይ ገፁ ክዘዚ ይኽእል እንታይ ክወርድ ይኽእል እንታይ ክበሃል ይኽእል ንግዜ ክንገጥፎ ንኽእል ኢና ሓንቲ ኣብዚኣ ዝብልዋ ዘለዉ መከረየኩም ንሓቅነቱ ንግዜ ክንገጥፎ ንኽእል ኢና ብዙሕ ግዜ ብዛዕባ እዚ ሓበሬታ እዚ ዘይተኣደነ ብዙሕ ነገራት ክወፅእ ንሰምዕ ኣለና ግን
እስከ ንስማዕ ይላል ትራምፕ አስተዳደር በኤርትራ ላይ የጣለውን ማዕቀብ ሊያነሳና በጥቂት ቀናት ውስጥ የአፍሪካ ወታደራዊ እዝን ወደ አስመራ ሊያስጠጋ መሆኑ ተሰማ። ባለፉት ሳምንታት የወጡ ተከታታይ ሪፖርቶች እንደሚያመለክቱት የዩናይትድ ስቴትስ መንግስት ከአስመራ ጋር ያለውን ግንኙነት ወደ መደበኛነት ለመመለስና ለዓመታት ተቋርጦ የነበረውን ዲፕሎማሲያዊ ግንኙነት በከፍተኛ ደረጃ ለማደስ እንታይም ዝብሉ ዘለው ብርግጽ ኤርትራውያን ከተቆጥዕ ከም ትኽእል ፈሊጦም እዮም ከም ዝብል እየ ዝብላነ ግን እቲ መንግስቲ ኤርትራ እንታይ ዓይነት ስምምዕ ክገብር እዩ ምስ ኣሜሪካ ብኸመይ መንገዲ እዩ ንኣሜሪካ ብዝክእትዎም ኣይደኖ ግን እንታይ እዮም ዝብሉ ዘለዉ ብሓፈሻ እቲ ዘረባ ኣሜሪካ ምስ ኤርትራ እንታይ ዝርርብ ተካይድ ኣላ ዝብል ዘረባ ኢና ንሰምዕ ዘለና በይዚ ደልዩ ከም ዘለዋ ብኤርትራ ዝገልፅ ሓበሬታ ናው እዞም ሰባት እዚኣቶም ዝኣክል ሓበሬታ ወይ እውን ትክክለኛ ሓበሬታ ይበፅሖም ኣሎ እሞ ቅድሚ ሰብ ፈሊጦም ዝገብርዎ ዘለዉ እዩ ክንብል ኣይንኽእል ኢና ብግምጣሉ ድማ ክንሪኦ ከለና ኣሜሪካ ኣብ ቀይሕ ባሕሪ ዝኾነ ክደሊ ትኽእል እያ ወይ እውን ኣብ ኤርትራ ካብዚ ኣብቲ ናይ ሮይተርስ ዝወፅእ ሓበሬታ ትዝክርዎ ኮይንኩም 700 ማይልስ ገምገም ባሕሪ ዘለዋ ልዕሊ 1000 ኪሎ ሜትር ኣብቲ ገባሕሪ ዘለዋ ዝብል ኣብቲ ፅሑፋት ተደጋጋሚ ክጥቀስ ፀኒሑ እዩ ስለዚ ናብ ኤርትራ ዝኾነ ይኹን ሕቶ ክገብሩ ኣይክእሉን እዮም ወይ እውን ከቕርቡ ይክእሉን እዮም ክንብል ኣይንኽእል ኢና question is ኤርትራ እንታይ ዓይነት ግብረ መልሲ ክትህብ ትኽእል ግን ክሳብ ሕጂ ዝተፈልጠ ነገር የለን መብዛሕትኦም ዝብልዎ ዘለዎ ግን እቲ ኣብ ጅቡቲ ዘሎ ኩነታት ካብ ወፂኦም ኣብ ኤርትራ በይስ ክገብሩ ርግፅ ቃኘው ዝበሃል ቀደም ነይርዎም እዩ ካልእ ቦታታት እውን ነይርዎም እዩ ኣብ ዳህላክ ብዙሕ ግዜ ጠመተ ከም ዘሎ ብዙሓት ሓይልታት ኩለን ሓይልታት ኣብ ዳህላክ ገለ ቦታ ክህልወን ከም ዝደልያ ኣሜሪካ ሓዊስካ ማለት እዩ ንሱ እውን ከም ዘለዎ እዩ ስለዚ ኤርትራ ኣነ በዛ ነብሰይ ገለ ካብቶም ካልኦት ፍልይ ዝበለ ኣረዳድኣ ዘለኒ መንግስቲ ኤርትራ ምስ ኣሜሪካ ዋላ እውን በይስ ብምሃብ ክሰርሕ እንድሕር ኢሉ ቅቡል ይበኣይ ኣይኖ ነዚ ጠቕላላ እዚ ትቕበልዎ ሰባት ኣለዋ ነግድ ፀገም የብለይን ንድሕነት ናይ ኤርትራ ሓልዮም ኩነታት ፈሊጦም መዚኖም እንተገይሮሞ ፀገም የብለይን ስለምንታይ እንታይ ትብል ፀኒሕ ካብ ቅድሚት ክትብሉን ኢኹም ንሕና በይዝ ንገብር ዘለና ምናልባት ብዙሓት ኤርትራውያን በዚያ ጌርኩም ክትገልጹ ለይኹም እንታይ ትብሉን ብዙሕ ግዜ ዝገራጮ ዘረባ ይዘረባኻ ምክንያቱ ኣብ ሃገራት ዓረብሲ for example ነዚ government doesn't even care about us so ነዘን ሃገራት ዓረብሲ መንግስቲ ኣሜሪካ ንነፍሱ ንህዝቡ ዘይግደስ ንዓረብ ክግደሰሎም ኣይክእልኒ ስለዚ ንዓረብ ክከላኸለሎም ኢሉ ዘእተወ ሓደጋ ይኮይንዎም ንዓረብ ዘይጠቐመ በይሲ ንኤርትራ እንታይ ክገብረላ እዩ ዝብል ኣሎ ኣብዚ ቻነል እዚ ይኹን ኣብ ኤርትራ ኣሜሪካ መፅያ ክትከላኸለልና ዝብል ሰብ ሰሚዕኩም ትፈልጡ ዓረብ ወታደር የብሎምን ወታደራት ናቶም ኣሜሪካ እዮም ነይሩ ኣሚን سعودية سي حيالو تدراو كل صب على قد إما كتواجات خلي وتهدرات ناتا إمارات سي ناتا دك إمارات بقى حب جزوم وتيوم لينجر كتقدينهم برين تسكيمهم كواجوز خليهم نو السبات بجنزب سقطرو كابندن كباكستان اللي هو بيا جن وتهدرات يبلو من إيرترا كم ما يكون تناتم سبات إيرترا مل سراوي زلوا هجريا جعانو سراوي زلوا جعانو ما راح تزلوا هجريا سلزي أمريكا بيس لازم زي أمريكا خطحلوا لنا أنا بلي لنا نحن أمريكا جن علم إن كان هبان سلو زخوني كابانا زدلي وكلهم يو they gonna seek something قال أنا جرك حتيهم إن كان هبان سلو زلو تقطبع انتاينا كنب انتاينا هانكبا يس معدنات كتب التخليخا نقدر كتب التخليخا جن أمريكا always sort of demand سلو هجي نمنجس إيرترا قدما يدلني أنا جن whatever تمنجس إيرترا مس أمريكا زمدنا نكفتح زدلن تغيرو whatever it is أنا accept قبري إليه أنا نعم من أمريكا فلويت في زخم زي كونكو كان لي مسكري مثلني جن أمريكا لما تاريخنا هجرات كم يجي رقم تبلا شرينا لنا قد خلت ورحز قبل كوفيديو يكلنا يرى تذكروا تقولكم إن كوبا مسألكم نيره أبزي نكوبا دحري نا إيران فحص لزبالهم بر كوبا بلي عمام علو تعرف فنزويلا قد تاني إيران وديهم ناب كوبا قاديم زلينيرو أقات عمجن إيران دحنتو تو إيران كل بلاناتهم فحبتني تياتر لميا سلازي مس أمريكا متهللاخ ولا كسعرات غل انتخونكا كمزي إيران وريد وازلو ويون إيران تخذ زلا من قد حدا هنا نشتهي قرندينا سلازي إيرترا زقبرتو مس جبسي مس السعودية مس كالوت هجرات جيرا زمدنا مزنا أمريكا زلو كنتات كتكيرو مخالا كمر أيانا تدما جبسي يكون السعودية زخذ وازلو من قدي كومبلمنتاري مسبة تتخاخاي من قدي إيرترا زأكل جزي مس أمريكا بزخونة يكون من قدي أينو من بريزنت ساس أب جبسس جبرا ليتس انترفيو ناوت بيزا يفتوني نايزخون هاجر بيزا يفتوني but I am different كوي في اللي أنا
أنا إيرترا بيز جيراون كابزنا يبلغنا عند راكد عند عرت كوينا أجمع باللين بحلاية تلزي من سي إيرترا بجنبارات كفيلو ملو زبنونا تخلاقله زواج علان موالو زحلف علان حجرا يدلني يعني حجرنا وحستك تكون سلام تكون وحسنت ناتنا دما بدمنا برهاسنا ترى يكون حدا جزء ريسك ناتنا قديلنا بخالي من قد كونو لزغل من قد كنهندس علينا بزخينو بزيديو بتجيرو من سيرترا مس أمريكا زرب جميرو له حتى ناي سانكشنز نايرترا دما مزارة بارستو خينو زليو سلازي إيرترا نزحجي تجميرو زلو مسرح بيناي من قد كتقبريا زوزبلو زلو حقنا تلوديك ملي صغريكم تزبلو زلو تايم زبلو زلو the red security the US is prioritizing Eritrea due to its 1,000 plus kilometer coastline which is vital for countries for countering threats from Iran and Houthis again أنا قد معجي لكم أمريكا ولو كابت صحفات ناتها بتدقاقامي نتنا يحوتن نا إيران بدهوتاتنا ممكات يزبل أنا بناتي مرداتها إيران بس إيرترا شركة كيت كبري فرهيو سلازي إيران بحوتي كأي بحرك وقاصر تدلي يمنن حوتنا اللو أنا بإيرترا دمس مهناتي بلو إيرترا دما ني أمريكا فولي بيز هباتا أنصار حوتي كتواقو ما يدخلني مهنياتو أب جبتي زعبي بيس لزلو أب سومالي لاندو ممكن تكون مغلية نبي إيرترا دمسون حوتك واقوي لما يكون نتصوري استراتيجيكا كمان تانا إيرترا قد أسنس لزلو نغتل تريدي نتنك دين هو قاصرو 6 كيلومتر نايك بحري نمكو صار ناي نقدا قداسي سلازي أبتبوتاتي 13% ناي global oil trade and 15% دي قال ناي نقدي عالمنا زنك أساقسلو أزيو أقداسي كل ما يسلو زغوني ما إنما هجر أبكي بحري هلا وانا أتكرر دلي military presence the US currently bases its Horn Africa operations in Djibouti. It is now looking to establish a new military command and naval cooperation in Eritrea. ስለዚህ ናይ ባሕሪ ይኹን ካልእ ምስ ኤርትራ ብሽርክነት ክገብር ከም ዝደሉ ዘሎ ይብሉ ኢምፓክት ንኢትዮጵያ እንታይ ክገጥማ በዚ the shift challenges the regional dominance of Ethiopia's prosperity part እዚ ድማ ንኢትዮጵያ ናብ ንበልፅግና ናብ ኣሕመትን ሓፋዝ ፅፍዒት ኣብ ገፁ እዮም ዝብሉ ዘሎ ናይ ዞባ ሓያልየ ኣኽራሪ ኣንከር ስቴት ክኸውን ናይቲ ዞባ ቀንዲ ተሓታትየ بلا بلا زبلو زنبري كم استوديهم زنقر زلهم and threatens to diplomatically isolate the current Ethiopian administration بعبيو منقست إيرترا منقست أمريكا إيرترا بغت تخسر تجميرو indirectly بلتسقنا isolated ناخونك خيط كم زغلن نود كتخ كلاتف كم زغلن يوم زنقر زلو لذي نيرترا دما Washington is reportedly considering قدا ناتاكل على يدلخم زلو بتدقاقام زرب زلي بزعبا إذا كنتات نايزوبا كنزارب كلنا اسكحنتا قداسيت زربا كسمعكم. And the geopolitical tightrope Ethiopia is walking today, you have to look across the Red Sea to Abu Dhabi. The United Arab Emirates isn't just an investor anymore. It is arguably the most decisive foreign player in our domestic affairs, from financing massive urban redevelopment that displaces local communities to providing critical military hardware during our deepest regional crises. But was this heavy reliance on a single Gulf power always the plan? Let's open the 2002 Foreign Affairs and National Security Policy. The architects of the 2002 policy would likely view our current alignment with alarm. 24 years ago, the foundational document انتايا تبل زلام إمارات هذا جبات سرعات أبكرن أفريقيا بعبيو أب أفريقيا دما أزيو أقداسي ترادس أو زلو هذا جنيا تراك تبل تقلي هاجن أقداسي سلوا زلو حجر يابزوانزي ناي مبزحتن هجرات فورين بوليسي ناي وتساي بوليسي ناتن نبي إمارات أتو زتو كوري نتي ناي إمارات تجورو زلا كايدا كابتن ناي عربيان هجرات ناي كولونيال ناي مجزاتي أقمز نبرن هجرات كابو فلي خازر رأي كونن بلتقلنا قدم ممسو ملا زيناوي إيهادق مالتيو نتي ناي وتساي بوليسي ناي إثيوبيا كحنص كلن تايلو نيرو إثيوبيا قداماي تنقاقنا تاخد قبر الله زلوا وشتا واحد النتايل نيرو انتاي مالتيو وشتا واحد النتايل إثيوبيا كساب زي حلنا نايدق حيلتات حوقاف تتقيمهم كتعوتولنا كوليوم زبل زربا نيرو سلازي ناي وشتاو تسقم كانت دي فتحكا وشتاو فلليات كانت دي حويقا وشتاو بوليتيكا خاطر تزيكيلكا نايدق حيلتات كم دليتهم أتيوم كلا قصولكا خوليوم زبل زربا فورين بوليسيناتهم دما مجمريا وشتاو حدنتنا بمحيال كخونا لو يلنيرو لبام زربايو
እንታይ ኣጋጢም ኣብ ዘመና ኣቢ ክሰምዕዎ that the main source of our vulnerability was our internal poverty and political division, and that external forces would inevitably exploit these weaknesses. When it came to the ናትና ፀገም vulnerability ቁልዕነትን ሽግርናን ድኹም ጎንና እንታይ እዩ ድኽነትናን ውሽጣዊ ባእስናን ስለዚ ድኽነት ድኻ እንድሕር ኮይኑ ሰብ ገንዘብ ንኽደልክ ክብል ኣብ ዘይተደለየ ይኸይድ ካልኣይ ድማ ኣብ ናሕትሕዱ ዝተፋነን ሕብረተሰብ እንተለካ ኮይኑ ብብሄርን ብካልእን ብሃይማኖትን ደን ፀቅዒ ካብቲ ውሽጢ ዓዲ ንዝመፁ ዘሎ ፀገም ንኽፈትሕ ካብ ደገ ዘራይ ክደሊ እዚ ድማ እንታይ ይፈጥረልካ ናይ ደገ ሓይልታት ከም ድሌቶም ክፃወቱልካ ክገብሮም ይኽእል እዩ ክዕድሞም ይኽእል እዩ ባይታ ክፈጥረሎም ይኽእል እዩ True. Now, the Arabian Peninsula, the 2002 policy was brutally honest. It acknowledged a profound mutual ignorance between Ethiopia and the Gulf states. Because of this, the directive mandated that any relationship must be built on meticulous study and research, explicitly warning against being guided by feelings or whims. The goal back then was to carefully extract development finance and open markets, while keeping our geopolitical independence completely intact. The ultimate defense strategy was domestic first, fixing our own house so no foreign power could use our vulnerabilities as leverage. Fast forward to the era of Abiy Ahmed. We have witnessed a radical, and many argue dangerous, departure from that cautious blueprint. Instead of diversified, carefully measured diplomatic ties, we have entered into a deeply asymmetrical alliance with the UAE. So time the Blunerum, my Malazina, when I hear the gun, foreign policy strategy, tied the Neru, Nidaka Highlighted, Kulugze, Netukunatatka, Mesmizom, Ambibom. ኣብቲ ከድምዕሉ ዝኽእሉ እዮም ክፃወቱ ዝፍትኑ ስለዚ ናይ ወፃኢ ሓይልታት ምስመን ትሰርሕ ምስመን ኣይትሰርሕን ንመን ተቐድም ንመን ተድሕር መጀመርያ ምስቲ ፖሊሲናትና ዝኸይድ ክኸይድ ክኽእል ኣለዎ እቲ ቀንዲ ክንገብረሉ ዘለና ግን ኢልዎም ነይሩ ወይ ፎሬን ፖሊሲ ናይ ኢትዮጵያ እቲ ቀንዲ ናትና ብኮታት ክንሽፍን ክንክእል ኣለና ምንታን ናይ ወፃኢ ሓይልታት ከይምዝምዙና ይብል ነይሩ ናው ኣብ ዘበና ኣቢ እንተመፂኻ ኢትዮጵያ ኣብ ከመይ ኩነታት ኣላ እንድሕር ኢልካ ዘረባ ዘድልዮ ኣይኮነን ተጋሩ እንታይ ይገብሩ ኣለዉ ንሪኦም ኣለና ንድሕነቶም ክብሉ ናበይ ይኸዱ ኣለዉ ፋኖ ንድሕነቶም ናበይ ይኸይድ ኣሎ ሸነ ንድሕነቱ ናበይ ይኸይድ ኣሎ ናይ ኦኤንኤልኤፍ ዝበሃል ናይ ሶማል ክልል ሶማል ናይ ቤንሻንጉል ኤቭሪባዲ ኢዝ ትራይንግ ኢትዮጵያ ክሳዕ ክንደይ ዝተዳኸመት ምዃና ካብቲ ናይ ሓይሊ ኣየር ናይ ኢትዮጵያ ሓላፊ ዝበሎ ስምዑ ከምዕራብ ይምጣ ከምስራቅም አልሸባብም ጨምሮ ይምጣ ከየትም ይምጣ ግን ኦሮሚያን አልፎ አዲስ አበባ ሊነካት የሚችል አንድም ጠላት አይኖርም ኦሮሚያን አልፎ አዲስ አበባን የሚነካ የለም በቃ እዛ ጋር ደርሰዋል አየው ይሄ የኢትዮጵያ አየር ኃይል የሚያስጨንቀው ጎንደር አይደለም የሚያስጨንቀው ደብረ ብርሃን አይደለም ጎጃም አይደለም ሸዋ አይደለም ወሎ አይደለም ትግራይ አይደለም አፋር አይደለም ቤትም አይደለም ብቻ ኦሮሚያን አልፎ አዲስ አበባን የሚነካ የለም ይላል የኢትዮጵያ አየር ኃይል አዛዥ ነኝ የሚለው ሰውዬ የኢትዮጵያ አየር ክልል አዲስ አበባ ዙሪያ ስቲፍረዱ ሰውዬ የኦሮሚያ አየር ኃይል አዛዥ ነው እንጂ የኢትዮጵያ አየር ኃይል አዛዥ ነው ይሄ አሁን ያ ትሪዎ ዘለኹም ትበሃል ቆቢዕ እቲ ጀነራል መርደሳ ዝብልዎ ናይቲ ኢትዮጵያን ኤርፎርስ ሓይሊ ኣየር ናይ ኢትዮጵያ ሓላፊ ናቱ እቲ ጀነራል ማለት እዩ ብምብራቕ ይምፃእ ብምዕራብ ብሰሜን ይምፃእ ብደቡብ ንኦሮሚያ ሰጊሩ ን4 ኪሎ ዝመፅእ ሰብ የለን ይፍክር እዩ ዘሎ ልክዕ ናይ ኤርትራ ሓይሊ ኣየር ሓላፊ እዩ ብሰሜን ይምፃእ ብደቡብ ብምብራቕ ይምፃእ ብምዕራብ ነስመራ ሰጊሩ ናብ ዓዲ ሓሎ ዝመፅእ የለን ኦሮሚያ ሰጊሩ ናብ አዲስ አበባ ዝመፅእ የለን ይብላ ኣሎ እንታይ ማለት እዩ እዚ ትመልሲ ናቱ ንፁር ይብላ ኣሎ ኣብ ጎንደር እንታይ ይኸውን ኣብ ወሎ እንታይ ይኸውን ኣብ ጅማ ኣብ ሸዋ እንታይ ይኸውን ኣብ ጎጃም እንታይ ይኸውን ኣብ ትግራይ እንታይ ይኸውን ኣብ ቤንሻንጉል እንታይ ይኸውን ኣብ ካልእ ክፋል ናይ ኢትዮጵያ እንታይ ይኸውን ዘገድሶም ጉዳይ ኣይኮነን እዚ ሓይሊ ኣየር ናይ ኦሮሞ ሓላፊ ዳ እምበር ሓይሊ ኣየር ናይ ኢትዮጵያ ሓላፊ ክበሃል ኣይግብኦን እዩ ዝብል ዘሎ ኮሬክት እቲ ምምቕቓል ናይ ፎሬን ፖሊሲ ካብ ምሕር ምምቕቓል ዝተበገሰ ኢትዮጵያውያን ተጋሩ ንኣብነት ዝብልዎ ዘለዉ ስምዑ ተጋሩ ኩነታት ናትና ካብ ኩናት ብኸመይ ድሕና ኢሉ ክዛረቡ ከለዉ እስከዚያ ስምዕዋ ህያው ምስክርነት እውን ክንብላ ንኽእል ኢና እዚኣ ኣብዚ ጉዳይ እዚ ኮንትሪቢዩት ዝገብሮ ነገር ኣሎ ዶ ንሳይ ተሓቶ ፅሒፍዋ ዘሎ ዩቲሊታሪያን عمي تيوري صبو صمدو انتي كزي غير صمدو دا انتي هتزبلها سنه 15 2017 كيو بلصقنا انت غير خور مدلاو غير نيرو
أنا مزلنا حواليتا سكاب قنبت حدا 2018 صحيحنا لنا زيابير يمسجن سلات مدو من أنت تقولون صمدو دحنات كوي قليزو قلتي كوزي نمسكنا قلتي يفضل يدعينا تزل عقرقر كابو خصليو ناو حق قوي ناو حق غير دي خساغر ديو برقص زخون يخون ايد كتوكس يولون كم متكل تقراي حرية تقراي حرية حوحات حرية حالتات مغتا تقراي يخون انبار إذا كله بميديا بتكبر عالم ون من أخذ حليفنا سمعنا نسينا إذا عالم نا حيال كم زخنات نا إذا حاوروا كم زخنات رينا يالنا لذي مزوات كام اسماد طعام خوين ترخيو صمدو بتخكلنيا بوتو كم زلي زلنا حواليتها زرد ስለዚህ እንታይ ይኸውን ጽምዶ እንትንብል مسئت فاترة حكونن صمدو مسام حرام حالتاتم حرام صمدو مس منجس السودان صمدو مس عمسي بيشانغول جموز صمدو مس أولا صمدو مس حالتات أنصار في بلسنا زواجو حالتات عفار صمدو مس حالتات أجو نعن بلسنا زواجو حالتات نحنا خنبر تدركا صوعي تقرب ولا بوغن تግራይ ስለዚ ጽምዶ ክሳዕ ክንደይ ዓወት ከም ዝረኸበ ህያው ምስክር ንርዘን ኢና this is a very important information ስለዚ በአካል ነቲ ውጽኢት ናይ ጽምዶ ንሰመፀን ኢና ካብ ቀፂልና ናብ ሱዳን Dangerous crisis is now unfolding in the Horn of Africa, placing two of the region's most significant powers, Ethiopia and Sudan, on a direct collision course. In early May of this year, 2026, the fragile calm in Sudan's capital, Khartoum, was shattered by a series of drone attacks. The Sudanese armed forces, which had only recently reclaimed the city, were quick to point fingers. They publicly accused Ethiopia of being directly involved in these aerial assaults, an allegation that has sent shock. ከም ትሪእዎ ዘለኹም ኣብ መንጎ ሱዳንን ኢትዮጵያን ዝግበር ዘሎ ዘረባ ናብ ኩናት ክኸይድ እዩ ናብ ዓቢ ጉዳይ ክኸይድ እዩ ናብ ዓቢ ሽግር ክሰግር ይኽእል እዩ ዝብል ዘረባ ዳርጋ ማእከላይ ቦታ ሒዙሎ ክንብል ንኽእል ኢና ፎር ኤግዛምፕል ኣብዚ እውን ትሪኢኹም ሚድል ኢስት 24 ዝብል ቴንሽን ፍሌር ቢትዊን ሱዳን ን ኢትዮጵያ እቲ ኩነታት ናይ ኢትዮጵያን ናይ ሱዳንን ስፍሕ ዝበለ ባእሲ ከም ዘለዎምን ኣልፋስቃ ዝብልዎ ትሪያንግል እቲ ናይ ስቡሕ መሬት ዘለዎም ሕጂ ድማ ብሉ ናይል ዝግበር ዘሎ ባእሲ ስለዚ ኣብ ብዙሕ ቫሪየብልስ ኣብ ብዙሕ ቦታታት ዘጋጥም ዘሎ ባእሲ ምዃኑን እዚ ድማ ኣብ መንጎ እዚአን ክልቲአን ሃገራት ንሓድሕደን ንምትህስሳይ ብዙሕ ደረጃ ክኸዳ ከም ዝኽእላን ብዙሕ መንገዲ ክገብራ ከም ዝኽእላን ምክንያቱ ክልቲአን ዓበይቲ ሃገራት እየን ጂኦግራፊክሊ ስለዚ እዚ ኩነታት እዚ ናብ ካልእ መኣዝን ከይሰገሮ ከሎ ሽምግልና ክግበር ከም ዘለዎ እዩ ዝንገር ናው ብልፅግና መራሒ ናይ ብልፅግና ኣብይ ኣሕመድ ማለት እዩ ለንቀናይ ኣበይ ጌሽ ነይሩ እዮም ዝብልዎ ናብ ጅቡቲ ጌሽ ነይሩ The Ahmed arrived in Djibouti. ኣብዚ ጅቡቲ ጌሽሉ ኣብ ዝነበረ ምስ መን ከም ተራኸበ እዮም ዝነግሩ ኣብቲ ቦታቲ ምስ ምክትል ፕሬዚደንት ናይ ሱዳን ድሕሪ ጀነራል አልቡርሃን ዘሎ እቲ ምክትል ማሊክ ድዮም ገለ ዝብልዎ ኣብ ዕፅዋ ኼባ ዕመር ገለ ንኣብን ከም ዘራኸቦምን ከም ዘዘራርቦምን እዮም ዝነግሩ ስለዚ ብሓፈሻ እቲ ጉዳይቲ ተፀገም ተፈትሑ ክንብል ኣይንኽእል ኢና ግን ኣብዚ ሽመት ናይ ፕሬዚደንትነት ናይ ዕመር ገለ ኣብ ዝነበረሉ ከራኽቦም ከም ዝኻለ መን እዩ እቲ ሰብ ዝብለኩም ዘለኹ ካብ ናይ ሶማል ፕሬዚደንት ድሕሪኡ ዘሎ ይመስለኒ እቲ ናይ ሱዳን ሓላፊ ማለት እዩ ከም ትሪእዎ ዘለኹም ኣብይ ኣሕመድ ናይ ሶማል ከምኡውን ሲልቫ ኬር ናይ ደቡብ ሱዳን ካልኦት ወከልቲ ናይ ካልኦት ሃገራት እውን ክተሳቲፎም ከም ዝነበሩ ኣብቲ ፕሬዚደንትነት ናይ ዕመር ገለ ማለት እዩ እዚኣ ሓንቲ ኣገዳሲት እያ ብሕቡእ ከራኽቦም ከም ዝኻለ ዕመር ገለ ይንገር ማለት እዩ ሜይቢ ዲስ ከን ካይንድ ኦፍ ነቲ ኩነታት ኣብ ርጉእነት ንምምፃእ ዝኾነ ኣበርክቶ ክህልዎ ይኽእል ክኸውን እዩ ዝበሃል ንግዜ ክንገትፎ ኢና ግን ሓንቲ ኣገዳሲት ካልእ ምስጢራዊት ሓበሬታ እውን ወፂኡ ኣላ እቲ ዳዕሚ ሰሪዕ እንታይ ይገጥሞ ከም ዘሎ ኣብዚ ስምዑ Very interesting here. After al-Fashir, Turkey, Kingdom of Saudi Arabia, and Egypt stepped up support to SAF, and there was the maneuver attack counterclockwise around the Nuba Mountains that took Dil and Janelle Bay
እንታይ ይብል ኣብዚ እቲ ሓበሬታ ምናልባት ይፅሓፍዎን ኣለው ድሮፕ ሳይት ዝብል ኣውፅኦሞ ዝነበር እዩ እንታይ እዮም ዝብሉ ድሕሪ ምዝላቕ ናይ ኤልፋሸር ዳዕመ ሰሪዕ ኣብቲ ከተማ ኣልፋሸር ኣትዩ እቲ ህልቂት ምስ ፈፀመ ብዙሓት ሃገራት ብፍላይ ቱርኪ፣ ስዑድያ፣ ግብፂ ኣበርክቶ ንሰራዊት ሱዳን ምሃብ እናሓየለ ከም ዝኸደን ብኡ መንፅር ድማ እቲ ዝተገበረ ፖለቲካዊ ፀቕጢ ነቲ ናይ ሊብያ ሓፍታር ድዩ ንኻልኦት ጆም ሃገራት ንዳዕመ ሰሪዕ ዝዕጥቑ ዝነበሩ ከቢድ ሓደጋ ናይ ሎጂስቲክስ ወይ እውን ፀቕጢ ናይ ሎጂስቲክስ ከምቲ ናይ ቀደም ከም ዘይቅፅል ከም ዝገበርዎን መርኣያ ናቱ ድማ ከም ንሪኦ ዘለና ማለት እዩ መርኣያ ናይዚ እንታይ ገይርዎ ዳዕመ ሰሪዕ ነቲ ናይ ኣፅዋርን ናይ ሎጂስቲክስን ደገፍናቱ እናጎደለ ስለ ዝኸደ ኣብ ዓውደ ኩናት ብዙሕ ግዜ ስዕረት ከጋጥሞ ከም ዝኻለን እቲ ሰራዊት ሱዳን ናይ ምጥፋእ ኩነታት ድማ ካብኡ ዝተበገሰ እዩ ዝንገር ዘሎ እዚ ማለት ማለት እዩ እቲ ፀቕጢ ናይዘን ሃገራት ዝገብርዎ ዝነበሩ ውፅኢት ከም ዘምፀ ንካርቱም ኣብ ምቁፅፃር ጥራይ ዘይኮነ ንሱዳን ንምርግጋእ ነቲ ዳዕመ ሰሪዕ ክዳኸም ከም ዝገብሮ እዮም ዝነግሩ ዘለዉ ናው በዚ ጉዳይ እዚ ጥራይ ዝውዳእ ነገር ኣለዎ ድዩ ሕጂ ነዛ ቪድዮ ክገብር እናተዳለኹ ከለኹ ካብ ኣቡዳቢ ናብ ኢትዮጵያ ወታደራዊ ኣፅዋር ዝሓዘ ክኸውን ይኽእል ዝበልዎ ነፋሪት ጉዕዞ ከም ዝገበረ ናይ ሳተላይት ኢሜጅስ ገይሮም ኣውፅኦም ነይሮም ስለዚ ብመንገዲ ኢትዮጵያ እቲ እንኮ መስመር ነቲ ዳዕመ ሰሪዕ ንክቕፅል ምግባር ከም ዝኾነ እዩ ዝንገር ዘሎ ሱዳን ድማ ደጊማ ደጋጊማ እቲ ትገብሮ ዘላ ክሲ ሕጂ እውን እንተኾነ ናብ ኢትዮጵያ ዘተኮረ ምዃኑን ሰራዊታ ናብቲ ዶብ ተፀግዕ ዘላ ድማ እቲ እንኮ ነዚ ኩነታት እዚ ክትቅይሮ እንድሕር ኮንካ ንኢትዮጵያ ዘሎ መስመር ክትዓፁ እንተኽኢልካ ጥራይ ዝብል ዘረባ እዩ ብዙሕ ብሶሻል ሚድያ እውን ተሕዲድ ኣንፃር ኢትዮጵያ ይወፅእ ከም ዘሎ እዩ ዝንገር ዘሎ እዚ ኸ እንታይ ዘርኢ ኣብ መንጎ ዘን ክልቲአን ሃገራት ዘሎ ምትልላኽ እናረሰነ ይኸይድ ኣሎ ኣብ ጎኒ ጎኒ እዚ ድማ ምናልባት ከም ኤርትራዊ ሓንቲ ነገር ከነስተውዕለላ ዘለና ክበኩም እየ I'm shocked by እዚ ነገር እዚ ግን ሾክ ዝገብርካ ኣይኮነን መጀመርያ እዚኣ እስከስምዕዋ ስዑድያ ዝኸድዎ ዘሎ መንገዲ ካብ ምሕር ካብዚ ኩነታት ፍርዮም ዝገብርዎ ዘለዉ ዝበሃል ዘሎ እስከስምዕዋ Entering one of the most dangerous strategic phases in modern history. For decades, Gulf monarchies depended on American security umbrella. Saudi Arabia, UAE, Qatar all believed that if a major regional war erupted, Washington would ultimately step in to protect them. كم بعد سعودية دا مثلا هجرات كم ما هجرات خليج بعبين دحنات ناتن ويون تصتا ناتن ويون هجراوي ناشنال سكيورتي ناتن بمن قد أمريكا مس أمريكا تشاريخهم كجبروا وزخوليد مسلم نيرو إذا كينات إيران زج هادو نجار تلقن كلتا نجارات أكيد اللي مالو حدا أمريكا شماومبر تجبراوي مكل خالك تجبر تخل هجر كم زي كونت سلزي سعودية نفسك تتكلم تخينا بتكبر بيبخمي من قد تجبر تخل practical مالتي theoretical ده يكون practical نا أمريكا ناي تيورن ناي تهديد مخانر يميم أبايتا كاب إيران كتكالا خلالو ما أي كالتن لتلون أي كونن كاب إسرائيل كتكالا خلالو سلزي تيجبر لهم practical زخونه مفتوح كدليلهم مسودما مس باكستان زلو زمدنا they are doubling down أبو ممليسهم يحيلوا له مس باكستان زجبر زلو شركنت إن باكستان زبال هاجر كم زحيل دقفات يجبروا له እቲ ፓኪስታን ዝበሃል እንታይ ዓይነት ዕድል ዘለዎ ሃገር ኣይፈልጥን ዓብ ቁጠባዊ ሽግር እዩ ዘለዎ ቻይና ዝበለፀ ነፈርቲ ኩናት ናቶም ክሸጠሎም ምዃና ሕራ ኢላ ኣላ ንህንዲ ንምስንባጥ እዚኣ ሕጂ ኣሰብ ኢልኩም ራእይዋ ቻይና ንፓኪስታን ዝበለፀ ኣፅዋራት ናቶም ክሸጠሎም ምዃና ሕራ ኢላ ኣላ ንህንዲ ድማ ጭንቀት ፈጢሩሎም ኣሎ ስዑድያ ድማ ነዚ ተንብበላ ወታደራዊ ዓቕሚ ናይ ፓኪስታን ክሕይል ከሎ ንመን እዩ ዝጠቅም ንስዑድያ እዩ ዝጠቅም سعودية تزعبي ناي نيتو زمسل كدان مس باكستان جرا سلازلا سلازي تشاينا وتهدراو حقس كجبر لا غلا سعودية دما قطباو دغومات جبر لا تقطبا ناي باكستان خيودق ابز حلفت راي 3 بليون دولار امارات قلطيفكم كفلونا الى نتقطباناتهم كترمسو حسبت سعودية تشكا بلان تجنزب هباتهم ني باكستان ني نتي امارات زبال تقليلو كابت هاجر كم زوص جبر ويلمو سلازي مس باكستان سعوديان زجبر زولو شركنت ان عبي خيدالو تعلاما دما اسرائيل تزعبي حدقا نسعوديا مخان ترديو مالو اسرائيل بامارات غيري مصوم كم زلو ترديو مالو so they are trying to counter نتز مصوم زلو فتنا نعتاتهم بتكبار كواسالهم زغل ناو زي ነገር زي استوعلوا لا باكستان نيكولار አለው ሓደ ተሓርድ ማ በሸሓት ቁፅር ወታደራት አለው ክዋጋ ዝኽል ሰራዊት አለው ሓይል አየር አለው ነፈርቲ ፍሪ ምስ ቻይና ኮይኑ
سعودية دما ገንዘብ ኣለዎም እምበር ሓያል ወታደራዊ ኣቃውማ ኣለዎም ክንብሎም ኣይንኽእልና ያ ሚሳይላት ኣለዎም ሃይላየር ኣለዎም ገለ ግን ብተግባር ኣባይታ ተዋጊኦም ዓውደ ኩናት ክቕይሩ ይኽእሉ እዮም ክንብሎም ቁሩብ ዘሸግሩ እዮም ስለዚ ፓኪስታን ብዝሕሰብ ዘለዋ ሃገር ስለ ዝኾነት ንፓኪስታን ዝያዳ ብቁጠባ እውን ንዓ ዝያዳ ፅልዋ ክንገብረላ ስለ ንኽእል ምሳ ክንሰርሕ ኢና ብምባል ምስ ቱርክ እውን ናይ ዲፈንስ ኮንትራክት ገይሮም ኣለዋ ኣፅዋር ብሓደ ከፍርዩ ስለዚ እቲ ሽርክነት ከመይ ይቀያየር ከም ዘሎ ኢና ንርኢ ዘለና እዚ ኩሉ ዝግበር ዘሎ ድማ ኤርትራ ወላ እኳ ኣብቲ ባይታ እንተደየላ ስዑድያ ትገብሮ ዘላ ሽርክነታት ንኤርትራ ንድሕነታ ኣገዳሲ እዩ ምክንያቱ እስራኤል ኣብ ከባቢና ንኸይመፅእ ኢማራት ድማ ኣብቲ ከባቢና ናብ ቀይሕ ባሕር ከይለግብ ንዑ ንምክልኻል ስዑድያ ይጓዩ ኣለው ግብፂ ይጓዩ ኣለው ኤርትራ ቱርኩ ይጓዩ ኣለው ኤርትራ ድማ ትራንኩይሎ ኮይና ምስ መን ዝምድና ትገብራላ ምስ ኣሜሪካ again everything ኣብዚ ትሪእዎ ዘለኹም ዓብይ ናይ ጂኦፖለቲካዊ ቅድሚ ሕጂ ዘይሕሰብ ዝነበረ ነገር ኢና ንርኢ ዘለና this is extremely important ንኤርትራ ድማ ወሳኒ ነገር እዩ ዋላ እኳ ብቓልታ ዝትንክፋ እንተደይበልና ኣብ ዙርያና ትዝግበር ዘሎ ኣላያንስስ ኤርትራ ሴፍ ክትኮነሉ ትኽእል ኣጋጣሚታት ይፍጠር ኣሎ ምክንያቱ ኤርትራ ኣብ ነብሳ ትምርኮስ እያ ስዑድያ ከተጥሕና ግብፂ ከተጥሕና ኣይኮና ንፅበ ዘለና እንታይ ዳ እቲ ኣብ ከባቢና ዝግበር ውድድር ንዓና ግዳይ ከይገብረና ኢና ንፈር ኣብ ዘይደለናዮ ኣብ ዘይፈተናዮ ኩነት እንተኾነ እቶም ኣብ ዙርያና ዝዋሱ ዘሎ ሓይልታት ንሓትሕዶም ባላንስ ይገብሩ ኣለው ንሓትሕዶም ካውንተር ይገብሩ ኣለው እዚ ድማ ንኤርትራ ኣገዳሲ ኩነታት ገይረ እየ ዝርዮ ሓደ ናይ ስዑድያዊ ስኮላር ዝፀሓፋ መኸረየኩም ድሕሪኡ እቲ ኩነታት ኣበይ በፂሑ ከም ዘሎ ዝያዳ ክበርሃልና ይኽእል there was this excellent article ካብ ሓደ ስዑድያዊ where is that article man yeah here እዚኣ ከረየኩም እሞ መን ይበሃል መሲልኩም ሽሙ ፕሪንስ ቱርክ አልፈይዘል ይበሃል ኣረ ካብቶም ፕሪንስ ወይ ካብቶም እንዳ ንጉሳዊ ዓለት እዮም ኣብ ሸረቅ አልአውሰጥ ትበሃል ጋዜጣ ዝፀሓፉ አርቲክል ነይሩ እንታይ ዝብል እሱ ብሕፅር ዝበለ since the outbreak of the American Israeli war on Iran the 28 of 28 ማለት እዩ ኣብዚ መኸረኩም እንታይ ኢሉ ፅሒፍ ኣሎ 28 ወርሒ 2 ዝጀመረ ኩናት discordant media have arisen in our region and in Western media, casting doubt on the stance of the Kingdom of Saudi Arabia on this war. The Kingdom initially exerted great efforts to prevent this. So እንታይ ዝብል ዘሎ እዚ ኩናት እዚ ንዓና ሓደጋ ንምፍጣር ዝተገበረ እዩ ቁጠባ ናይ ማእከላይ ናይዘን ሃገራት ዓረብ ናይዘን ሃገራት ኸሊጅ ንምድምሳስ ዝተገበረ ኩናት ምዃኑ ኣነፂሩ ይዛረብ እስራኤል ኣጀንዳ ናታ ንኢራን ንምድኻም ጥራይ ዘይኮነስ ነዘን ሃገራት ዓረብ እውን እንኮላይ ንስዑድያ ለኪምካ ንምድኻማ መደብ ከም ዝነበረ እዩ ዝነግር ዘሎ ስለዚ we know the game ንምንታይ ይፅወት ኣሎ እንታይ ከጋጥም ከም ዝኽእል ንሕና ድማ ዝከኣለና ክንገብር ኣለና ካብዚ ነገር እዚ ንክንወፅ እዮም ዝብሉ ዘሎ ስለዚ እቲ ጉዳይ ስዑድያ ትገብሮ ዘላ ጉያ ኣካይዳ ካብ ዜሮ ዝበገስ ኣይኮነን ከቢድ ሓደጋ እስራኤል ብሽም ኢራን ጌራ ንኢራን ነዳኽማ ኣለና እናበለት ነዘን ሃገራት ዓረብ ከተዳኽመንን ኣዝየን ከም ዝርመሳ ክትገብረን እሞ ሽዑ ዶሚኒያንት ፎርስ ኣብቲ ቦታ ኮይና ክትወፅእ ከም ትደሊ ዘላ ስዑድያ ኣላልዮም ኣለዉ ስለዚ ነዚ ነገር እዚ ብክልተ መንገዲ ይምክትዎ ከም ዘለዉ ይነግሩ ምስ ኢራን እውን ብድሕሪ መጋረጃ ሕቡእ ርክብ ተካይድ ኣላ ዝብል ዘረባ ኣሎ ዲፕሎማሲ ናቶም ናይ ስዑድያ ማለት እዩ ምስ ኢራን እውን ቀጥታዊ ርክብ ብምግባር ነቲ ፀገም እንትክፈትሕዎ ይፍትኑ ከም ዘለዉ ነቲ ፀገም ናቶም ነቲ ሽግር ናቶም ንክፈትሕዎ እውን ፃዕርታት የካይዱ ከም ዘለዉ እዩ ዝንገር ስለዚ ኣብዚ ኩነታት እዚ ብዙሕ ነገር ክትዕዘበሉ ትኽእል ኩነታት ተፈጢሩ ከም ዘሎን መሓመድ ቢን ሰልማንን ናቱ ቲም ድማ ክሳብ ሕጂ ብብልሒ ይንቀሳቐሱ ከም ዘለዉ እዩ ዝረአ ዘሎ ኤርትራ ድማ እቲ ዝበለፀ ስጉምቲ ዝገበረቶ ኣብዚ ጉዳይ እዚ ምስ ባሕሪ ዝራኸቡ ምሳና ብካልእ መዳውብትና ዝኾኑ ስትራቴጂካዊ ረብሓና ድማ ሓደ ከም ዝኾነ እቲ ዝግበር ዘሎ ፃዕሪ ድማ ንኩልና ዘርብሕ ክኸውን ስለ ዝኽእል ስለዚ ኣብ ጉዳይ ናይ ሱዳን ዘሎ ንበሎ ኣብ ኩነታት ናይ ካልኦት ዘሎ ኣብ ቀይሕ ባሕሪ ዝግበር ዘሎ ንበሎ ኩሉ ተደማሚሩ ነቲ ዞባና ሰላም ንምግባር ኣዝዩ ኣገዳሲ ክኸውን እዩ እቲ ፀያቂ ዝኾነ ሓይሊ እቲ ኢማራት ዝበሃል እዩ ንኣቢ ሒዙ እዩ ክኸይድ ዝፍትን ዘሎ ንሕና ድማ ኤርትራ ድማ ምስ መሻርክታ ኮይና ነዚ ጉዳይ እዚ ከተፍሽሎ ትጓየ ከም ዘላ ንርኢ ኣለና እዚ እቲ ሕጂ ዝቕፅል ዘሎ ኩነታት እዩ ንሕና ድማ ነቲ ኩነታት ናርኣና ብኸመይ መንገዲ ኤርትራ ትኸይድ ኣላ እንታይ ፅልዋ ክህልዋ የብለለና ንምግላፅ ድሕር ዘብለና ጉዳይ የለን so again ኣብ መንጎ እዘን ክልተ ጎረባብቲ ሃገራት ዝግበር ዘሎ ባእሲ
ፅልዋናቱ ነዊሕ ርሕቀት ክኸይድ ዝኽእል ምዃኑ እዩ ዝነገር ዘሎ ናው እንዳ ብልፅግና ጠቕላላ ይተቐበልዎን ኣለዉ ሱዳን መጋበርያ ናይ ግብፂ ስለ ዝኾነት እያ ከምኡ ትገብር ዘላ ብላብላ ዝብል ዘረባታት ንሰማዕ ኣለና ነቲ ኩነታት ክቕበልዎ ይደልዩን ኣለዉ በሚድያ ደረጃ ግን ንግዜ ናብኡ ክንገጥፎም ኢና so let's continue to ናብ ሚድያ ናይ ትግራይ ዝብልዎ ዘለዉ ኩነታት ንርአ መጀመርያ በዚ ናይ ደብረፅዮን ንጀምር ጊዜያዊ ምምሕዳር ሌተናል ጀነራል ታደሰ ወረደ ኣብ ማሕበራዊ መራኸቢ ብዶክተር ደብረፅዮን ገብረ ሚካኤል ዝምራሕ ካቢኔ ብናይ ፀጥታ ኣካላት ሓለዋ ተገይሩሎም ኣብ ማእከቢ ኣዳራሽ ካቢኔ ጊዜያዊ ምምሕዳር ትግራይ ኣኼባ ከም ዝጀመሩ ገሊጹሎሞ ብዛዕባ እንታይ ኢኹም ዘቲኹም ፅቡቅ መጀመርያ መስተኻኸሊ ክበካ ፕሬዚደንት ጀነራል ታደሰ ወረደ ዝብል መፀውዒ ካብ ዝሓለፈ መጋቢት 30 ንድሓር ዘብቅዐ ምዃኑ ክሕብረልካ ይደሊ ካብኡ ሓሊፉ ሕጋዊ ብቤት ምክሪ በቲ ሎምኦነ ዝመለስናዮ ነባር ቤት ምክሪ ዝተሰየመ ዶክተር ደብረፅዮን ገብረ ሚካኤል ያው ሕጋዊ ፕሬዚደንት ኮይኑ በቲ ናይ ህዝቢ ውሳነ ተሸይሙ ኣሎ ኣብቲ መግለፂ ከም ዝረኽብዎ ያው ሕጋዊ ከም ዘይኮነን ነቲ ቤት ዕዮ ሰይሩ ከም ዝኣተወን ውሪእ ኣለኹ ኦልሬዲ ሕዚ ዘይሕጋዊ ሰብ እዩ ነቲ ሕጋዊ ዝኾነ ዘይሕጋዊ ዝብሎ ዘሎ ብመሰረተ ሓሳቡ እዚ ክንሕዝ ክንክእል ኣለና ከም ዝፍለጥ ኣብዚ ሰሙን እዚ መላእ ህዝቢ ትግራይ ዝተሳተፈሉ መድረኻት እናካየድና ፀኒሕና ኢና እቲ ሕዚ ተሰይሙ ዝኒአ ነባር ቤት ምክርን ፕሬዚደንትን ትክክለኛ ሰዓቱ ዝመፀን ሕጋዊ ምዃኑ ህዝቢ ኣረጋጊፁ እዩ ብጣቢኡ በብወረድኡ ኣብያተ ምክሪ እውን ወሲነን እየን ክልል ደረጃ ድማ ዝሓለፈ ዝተኻየለ ናይ ክልል ቤት ምክሪ ወሲኑ ፕሬዚደንት መሪፁሉ ሕጋዊ ፕሬዚደንት ዶክተር ደብረፅዮን ገብረ ሚካኤል ማለት እዩ ግን ኣብዚኣ ከቋርፀካ እሞ ብፌደራልን ብዓለም ለኻዊ ማሕበረሰብን ተቐባልነት ዝነበሮ ሌተናል ታደሰ ወረደ እዩ ብኡ መንፅር ብኸመይ ሕጋዊ ይኮነን ክትብለኒ ክኢልካ ብስምምዕነት ውዕል ፕሪቶርያ ያው ብቀዳማይ ገሊፅናዮ ኢና እኮ ብናይ ሕወሓት ፍቃድ ጀነራል ታደሰ ወረደ ንዝሓለፈ ሓደ ዓመት ፕሬዚደንት ኮይኖም ፀኒሖም እዮም ውዕል ፕሪቶርያ ብሰንኪ ናይ ፌደራል ፍቃደኛ ዘይምዃን ዝፈረሰ ምዃኑ ኣውጅና ነባር ቤት ምክርና ክንምልስ ኢና ኢልና እውን ኣውጅና ነባር ቤት ምክሪ ክምለስ ዘሎ እዩ መንግስቲ እንዲ ዋና ኸዚ ሓውሲ ጎድፋዘር ዓይነት ነገር ኮይኑ ፕላን ዘውፅአሎም ድግምግም ቀፃሊ ስራሕቲ ዝሰርሕሉ ናይ ኤርትራ መንግስቲ እዩ ኤርትራ መንግስቲ እንታይ ይብሎም እዩ ወሳኒ ኸ ኤርትራ መንግስቲ ተዋግኦ ተይልዎም ክዋግኡ እዮም ኤርትራ መንግስቲ ድሓን ዋላ ተዓፃፂ ይኹም ስቀልሞ ኣነ መንገዲ ፃፅእ ዓይነት ነገር ገድፈልኩም እየሞ ባይተ ጠቕሙ ተይልዎም ከምኡ ክበሩ እዮም ሶታ ኣነ እቲ ዋና እቲ ጉዳይ ካብ ትግራይ ይወፅእ ኣሎ እዩ ሶታ ኣነት መፍትሒ ኮኖት ህዝቢ ነወክሎ ኣለዎ እዩ ህዝቢ ነወክሎ ዝኽእል መዓት ኣማራፅታት ኣለዎ ብጣዕሚ ትብሉና ደቁ ዘይመሃብ ኮይኑ ንአዲስ አበባ ዝመፀ መንእሰይ እኮ ብጣዕሚ ብዙሕ አማካሪ አቶ ጌታቸው ረዳ ትግራይ ወደ አደገኛ ወጥመድ ውስጥ እየገባች ነው ሲሉ በአፍሪካ ሪፖርት ላይ አነጋጋሪ ጽሑፍ አስፍረዋል። የጽሑፋቸውን ዋነኛ ጭብጥ ደግሞ እንደሚከተለው እናጋራችሁ። የፈረንሳዩ አፍሪካ ሪፖርት ኣብ ሓደ አፍሪካ ሪፖርት ዝብል ኣብ መጽሔት ጌታቸው ረዳ ሓደ አርቲክል ጠቂሱ ጽሒፉ ኣቡ ተዕላማ ድማ ንህወሓት ሓደጋ ንምውዳቕ ማለት እዩ ሓደጋ ይፍፅም ኣሎ እቲ ዞባ ድማ ናብ ካልእ ሽግር ክኸይድ እዩ ዝብል ዘረባ እዩ ኣቕሪቡ ዘሎ ንህወሓት ተሓታቲ ናይቲ ኩሉ ዘሎ ሓጢኣት ጌርካ ብምቕራብ ድማ ንህወሓት ተሓታትነት ንክህልዎን ፀገም ንክገጥሞም ዝገብርዎ ዘለዎ እዩ እቲ ኣርቲክል ኣብ ካልእ ግዜ እውን ከምፃልኩም ክፍትነ እንታይ ዘርእየካ እዚ ብቅድሚት ዝፀንሐ ዘማኽሪ ዝፀንሐ ዝረኣኹሞ ፕሮፌሰር ክንድያ እዩ ዝበሃል ኩሉ እቲ ፀገም ኣኪቦም ኣኻኺቦም ናብ መን ክገብርዎ እዮም ዝፍትኑ ዘለዉ ኣብ ልዕሊ ብሰንኪ እቲ ምርጫ ንዝተኻየደ ኣብ ልዕሊ ህወሓት ኣኪቦም ኣኻኺቦም ነቲ ፀገም ህወሓት እዩ ነቲ ሃገር ዘፍርስ ዘሎ ዝኾነ ኩናት ተመፅኡ ተሓታቲ ህወሓት እዩ ክኸውን ዝኽእል ብላብላ እናተባሃለ ኩናት ምፅዋዕ ብዝለዓለ ደረጃ እዩ ዝስራሕ ዘሎ so it's going to be very interesting ኣብዚ እዋን እዚ ባዕሎም ጀሚሮም ነቲ ኩናት ህወሓት ጀሚርዎ ንክብሉ ንእሽተይ ተሪፍዎም ዘሎ
ህወሓቶችን ምን ሊመዙ እንደሚችሉ በደንብ አይቷቸዋል። ስለዚህ በደንብ ያውቃል። እነሱ የሚፈልጉት እንደምንም ብለው ጥይት መተኮስ ነው። ጥይት መጀመሪያ ተኳሽ መሆን አይፈልጉም ማለት ግን ፌደራል መንግስትን አሳስተው እንደምንም ብለው መተኮስ ይፈልጋሉ ማለት። ፌደራል መንግስት ደግሞ በፍጹም ትዕግስት በፍጹም ጥንቃቄ ነው የሚይዛቸዋል። አሁን ህግ ተላልፈዋል፣ ህግ አፍርሰዋል። ስለዚህ መጀመሪያ እነዚህ አሁን እኮ ያፈረሱት የኢትዮጵያ ህግ ያፈረሱት ዓለም አቀፍ ህግ كم تريهم زلهم تجارب كنسهم نتهز بإثيوبيا نخمنو هرديك زبلو خم بعلزي بانداتا دما نتتجراي نتهو واحد نمودا زخدو زلو رحكات كالارسيو اتحشوية بيتاچو رد حويسكا بزحات زخدو زلو كنتات نتتصم دون مفراس كابا حليف كادما كم نريو زلنا بيتاچو رداتا ازي دكتور دبرتسين ازي با جنرال ታደሰ ወረደ ተአሲሩ ዶ ተቀርቂሮ ሞዶ አሲሮ ሞዶ ከምዝጌሮ ሞዶ ሸንኪሮ ሞዶ ንኩናት ዳለውለው ሻዕቢያ የበግሶም አሎ ኮሚ የለን መናውራ ዝግበር ዘሎ አዚ ብዙሕ እዩ ግን ነዚውን አስተውኢልካ ምርአይ ከደልዩ ምክንያቱ ትኩነታት ናበይ ገጹ ክኸይድ ከም ዝኽእል ንምግማቱ ከቢድ ስለ ዘይኮነ ናው ናብ ኤርትራ ገጽና ንስገር ኤርትራ ከንታይ ዝበሃል ዘሎ Trump administration is set to lift sweeping sanctions against Eritrea. In an eyebrow-raising move that has reportedly sparked controversy and intense geopolitical debate, the United States is preparing to remove sanctions against Eritrea, a dramatic reversal many analysts believe is tied to the country's highly strategic position along the Red Sea. According to reports based on internal U.S. government communications, Washington is expected to rescind sanctions first imposed in 2021, reopening relations with one of Africa's most isolated states. Why now? Many observers reportedly point to the growing ኤርትራ ገዳይ ይልዓላሎ ዝብል ዜና በብዙሕ መንገዲ ይድወፅ ዘሎ ጽቡቕ ድማ እዩ ከምቲ ኣብ ልዕሊ ኤርትራ ሕማቕ መፅዩ ሽግር መፅዩ ፀገም መፅዩ እናተባሃለ ንጉሆም ምሸት እንትዝረብ ዝነበረ ሕጂ ድማ ኣብ ልዕሊ ኤርትራ ጽቡቕ መፀ ዝብል ዜና ብተደጋጋሚ ንሰማዕ ኣለና ንኣሜሪካ ኣብ ልዕሊ ኤርትራ ዘለዋ ገዳ ከተልዕሎ ትደናደናላ ቀሪባላ ከምዚ ኮይኑ ምስ ኤርትራ ክሰርሕ ትደልላ ዝብል ዜና ቀፃሊ ክወፅእ ንሰምዖ ኣለና ተስፋ ንገብር ድማ ተኣናውስመንት እውን ኣብ ቀረባ ግዜ ብኣዋጅ ክነገር ማለት እዩ ናው ካብ ቀፂሎም ኩላቶም እውን ካልኦት እውን ምስ ኤርትራ ሕግብግብ ክብሉ ይረኣዩ ኣለዉ እዮም ኤርትራን ሕብረት ኤውሮፓን ሓበሬታታት ክወፅእ ጀሚሩ ሕብረት ኤውሮፓ ምስ ኤርትራ ዘለዎ ዝምድና ንምሕያል ዝዓለመ ርክባት ከካይድ ፀንሐ ኮይኑ መዓልቲ ኤውሮፓ ኣብ ኤርትራ ምዝካሩ መርኣያ ናይቲ ተስፉ ሽርክነት ምዃኑ ናይ ኤርትራ ወገናት ገሊፆም ኤምባሲ ጀርመን ኣብ ኤርትራ ኣብ ዘማእከሎ ርክብ ሚኒስተር ዜና ኤርትራ ኣቶ የማነ ገብረ መስቀል እውን ተረኺቡ ምንባሩ ዝሕበር ክኸውን ከሎ ዝምድና ክልቲኡ ወገናት ኣብ ምዕባይ ይሰርሕ ከም ዘሎ ኣብቲ ኣጋጣሚ ምጥቃሱ እውን እቶም ወገናት ወሲኾም ኣብሪሆም ኦኬ እዚ እውን ሓደ ኣገዳሲ እዩ እንታይ እዩ ስኻ ለሚሸውዩ ኣለንቀነ መዓልቲ ኤውሮፓ ዝበሃል እንዲ ዘሎ እቲ መዓልቲ ኤውሮፓ ብመንገዲ ናይ ጀርመን ኤምባሲ ኤርትራያ ዝገበሮ እንግዶት እውን ነይሩ ስለዚ ኤውሮፓ ምስ ኤርትራ ዘለዎም ዝምድና ንምቕያር እውን ብዙሕ ህቀናታት ወይ እውን ስጉምትታት ይወስድ ኣለዉ and we like it I mean there is nothing wrong with that ኤርትራ ምስ ኤውሮፓ ጽቡቕ ዝምድና ክህልዋ ኤልያስ ኣማረ እውን ፅሒፉ ነይሩ እንታይ ኢሉ ኤርትራን ኤውሮፓን ጽቡቕ ዝምድና ክህልዎን ተስፋ ንገብር እዚ ድማ ሓድሽ ምዕራፍ ናይ ክልቲኡ ዊን ጀርመን ኤርትራያን ሪሌሽንስ ክፍጠር ንደሊ ብምባል ጽቡቕ ምንዮቱ ገሊጹ ነይሩ ስለዚ ኣገይን ኤርትራ ቀፃሊ ሰላምን ምስ ናይ ብዙሓት ስዕበት ናይ ኤርትራ እናዕበየ ይኸይድ ኣሎ ካብ ጽቡቕ ዜና ከይረሃቕና ድማ ሓደ ኤርትራዊ ኣብዚ እውን ከም ትሪእዎ ዘለኹም ኣብ ኑርንበርግ ዝበሃል ኣብ ጀርመን ማለት እዩ ሓደ ካብቶም ዓበይቲ ከተማታት ናይ ፍራንኮያ ዝበሃል ማለት እዩ the second largest city in German state of Bavaria ማለት እዩ ኣብኡ ከም ከንቲባ ናይ ከተማ ኮይኑ ከም ዝተመረፀ ይንገር ኣሎ ግርም ኣታ ዝውን ናይ ብሓቂ ዝሕጉስ እዩ መን ይህልዎ ኣሎ ሽሙ German Eritrean politician Dr. Nasser Ahmed, previously a chairman of SPD City Council faction, was elected a third mayor, Salsai Kantiba Malet, a third mayor with 52 votes. He's ስለዚ ሓደ ኤርትራዊ ኣብ ፖለቲካ ናይ ጀርመን እውን ንቅድሚት መፂና ኣሎ ናይ ብሓቂ ደስ ዘብል እዩ እንኳ ሓጎሰካ ንዶክተር ናስር ኤርትራውያን ንቅድሚት ክመፁ ከለዉ ድማ ከም ወትሩ ንሕጎስ ንኸርዕ ብዝኾነ ይኹን መልክዕ ኤርትራዊ ንቅድሚት ክመፀና ንደልዮ ንብህጎን ነገር እዩ ሰናይ ነገር እዩ ዝውን ንቕፅል ከምቲ ንሪዮ ፀናሕና እቲ ናይ ኤርትራ እገዳ ምልዓሉ ዝፈጥሮ ዘሎ ኣወንታዊ ኣመለኻኽታ ኣብ ልዕሊኡ ድማ
ኤርትራ ምስ ብዙሓት ሓይልታት ትገብሮ ዘላ ዲፕሎማሲ ዝፈጥሮ ዘሎ ሞመንተም ኩሉ እዚ ክንሪኦ ከለና ናይ ብሓቂ ፅቡቕ ኣንፈት ናብ ፅቡቕ ገፅና ንኸይድ ከም ዘለናን መበል 35 ዓመት መዓልቲ ናፅነትና ድማ ካብ ካልኦት ዓመታት ብፍልይ ዝበለ ብዝጠመቐ መንገዲ ክኸውን ከም ዝኽእል ኢና ንርኢ ዘለና ቀርኒ ኣፍሪካ ብዓብዩ ኣብ ኩናትን ወደ ኩናትን ኣብ ካልእ ፀገማትን ወዲቑላ ብዘሎ ኤርትራ ናይ ብሓቂ ኣብ ፅቡቕ ደረጃ ፅቡቕ ትስፉ ኩነታት የጋጥማ ከም ዘሎ ኢና ንርኢ ዘለና ናው ነዚ ክፅይቑ ዝደልዩ ክዘርጉ ዝኽእሉ ሓይልታት ክህልው ክእሉ ዶ የሰርተን ክህልው ከም ዝኽእሉ ንስሕቶ ኣይመስለንን ግን ኩሉ ግዜ ዕላማና ናብቲ ትክክለኛ ነገር ኣትኪልና ክንከይድ ኣለና ፅቡቕ ነገር ንክመፅእ ሰላም ንክመፅእ ርቃት ንክመፅእ ድማ ክንምነ ክንክእል ኣለና ናተይ ርእቶ ሰ እቲ ሕማቕ ዝገብር ሕማቕ ክፈጥር ዝደሊ ኩሉ ግዜ ክህሉ እዩ ንሕና ግን ነቲ ፅቡቕ ክፍጠር ዝኽእል ናብ ገፅና ንጠምት ሓንቲ ለንቀነ ካብ ፖለቲካ ውፅኢ ኢለ ብዙሕ ግዜ ዝሪኣ ዘለኹ እስከዚያ ንስማዕ ይኾነየልና ዶክተር ሻሮን ብሓፈሻ ብዙሕ እንዴት ዝሰምዕ ዘለኹ ነዚ ኣርስታት እዚ ግን ደይመደይለ ዝገድፎ ዘለኹ ምክንያቱ ኣመና ምንህሃር ኣብ መንጎ ክልቲኡ ፆታታት ይፍጠር ስለ ዘሎ ፀላኢና ድማ ካዊ ዝረብሕ ደቂ ተባዕትዮ ደቂ ኣንስትዮ ደቂ ተባዕትዮ ይብድሉና ኣለዉ ዝብል ስምዒት እናገደደ ንክኸይድ ንዕኡ ከጋድዳ ዝፀዕራ ደቂ ኣንስትዮ ትርኢ ደቂ ተባዕትዮ ድማ ደቂ ኣንስትዮ ጥራየን ዝብድላ ዘለዋ ኣራዊት ተቐይረን ዘለዋ ሰኔን ዝብል ከዓ ብኡ ድማ ብዙሓት ንዕኡ ዝደፍኡ ንርኢ ኣለና ኣብ መወዳእታ መን ዝኸስር ሕብረተሰብና እዩ ዝኸስር መሳኪን ቆልዑ እዮም ዝኸስሩ ስለዚ ሓደራ ሓደራ ሓድነትና ክንብል ከለና ኣብ መንጎ እስላምን ክርስትያንን ኣብ መንጎ ብሌንን ትግርኛን ትግረን ብሄራትን ዘሎ ጥራይ ገይሩ ዝመስለኩም ገለገለ ሰብ ኣሎ ኣብ መንጎ ፆታታት ዝዓበየ ፆታ እዩ ኣብ መንጎ ደቂ ተባዕትዮ ደቂ ኣንስትዮ ዝተገበረ ኩናት እቲ ዝዓበየ ኩናት እዩ ዝበሃል ንሰብኣይን ሰበይትን ንክልቲኦም ንስራሕ ከም ዝወፍሩ ጌርካ ደቆም ኣብ ቤት ትምህርትን መዋዕለ ህፃናትን ጌርካ ብሬን ዎሽ ግበሮም ፅባሕ ንጎ ደቆም ስድሮኦም ከም ዘይፈትው ግበሮም ንመንግስቲ እምበር ንስድራ ዘይሓልዩ ጥሮታ መንግስቲ ለኒ እምበር ስድራ እንታይ ይገብሩለ እዮም ዝብሉ ግበር ተባሂሉ ኢንጂነር ዝኾነ እዚ ስለዚ ኣብ መንጎ ደቂ ተባዕትዮን ደቂ ኣንስትዮን ዝግበር ዘሎ ባሲ ኣቃሊልኩም ኣይትረኣይዎ ፌሚኒስት ኮይንክ ነቶም ደቂ ተባዕትዮ ንሃርም ዘለና ትብሉ ዘለኹም ፅባሕ ንጎ ሓውኺ ሰብኣዊ ከምኡ ከጋጥሞ እዩ ወድኺ ወይ ከምኡ ከጋጥሞ እዩ ወዲ ኮይንካ ከም ትገብር ዘለኻ ንጓልካ ከጋጥማ ዝኽእል ኢኻ ትዘርኢ ዘለኻ ንሓፍትኻ ከጋጥማ ዝኽእል ኢኻ ትዘርኢ ዘለኻ ስለዚ ብዝተኻለ መንገዲ ነዚ ፀገም እዚ ኣብ ምፍታሕ ክንዋሳእ ክንክእል ኣለና ኣነ ናተይ ርእቶ በዛ ናተይ ክሪኣ ከለኹ ምናልባት እታ ጓል ትመክር ዘላ ካብዚ ቁጥዐ ዝመፅእ ዘሎ 10 ግዜ ይቐትሉና ኣለዉ ዝብል ስምዒት ስለ ዘሎ ከምዚ ግበራ ክትብል ኢላ ትኸውን እምበር ኣብ ሶሻል ሚድያ መፂኻ ዶ ከምዚ ዝተዘርበ ነይሩ ዝሕዝን እዩ ክትሓዝንን ክትሓፍርን ይትግባኣታ ከምኡ ዝበለት ግን ከምዚ ነገራት ወሲድና ድማ ነቲ በኣሲ መሊስካ ላምባ ዘይምቕስቃሱ ኣብነት ዶክተር ሻሮን ትገብሮ ዘላ ትብሎ ዘላ እዚ ኩነታት እዚ ስለዘይከኣላ ይትፈትኖ እያ ትብል ዘላ ግርም ከምዚ ትምክሪ ዝወሃብ ብወገን ደቂ ተባዕትዮ ኮይና ድማ ኣሕዋትኩምን ደቅኹምን ትገብርዎ ዘለኹም ዓገብ ነውሪ ሕማቕ ዋላ እኳ ፀገማት እንተሎ ብዙሕ ሽግራት ከጋጥማ ብሓደራ ሽግራት ከም ዘሎ ንፈልጥ ኢና ብኩሉ ፀወታታት ዝፍጠር ፀገማት ኣሎ እዩ ግን ብምቕታል ነቲ ካልኣይ መፃምድትኻ ዝፍጠር ነገር የለን ንነፍስኻ መጀመርያ ንነፍስኻ ብሕማቕ ክትነብር ኢኻ ንነፍስኻ እንተደይቀቲልካ ደቅኻ ንዘላለም ብሕማቕ ክነብሩ እዮም ሕብረተሰብካ ድማ ብሓኻ ስድራኻ ሕብረተሰብካን ሃገርካን በኣኻ ክሓፍሩ እዮም ስለዚ ወላ ሓንቲ እኳ ኢኻ ረብሓ ዘይብልካ ወላ ሓንቲ ለውጥኻ የለን ብዝተኻለ መንገዲ ተፀዋዊርና እንተኸድና ዝሓሸ እዩ እታ ርእስቲ ነቲ ዘላቶ ካብ ንውስኸሉ ብተኻለና መንገዲ ነቲ ፀገም ንምፍታሕ ግዴና ንግበር ብፅሑፍ ዲ ብካልእ ኣብ ስምዒታት ኢና ነቲ ነገር ላምባ ይንቐስቅሰሉ ኣብ ሰንኮፍ ዘለዎ ሰባትካ ስለ ዘለዉ ወይ ስለ ዘለዋ ሕማቕ ነገር ኣይንምከር በዚኣ ዶክተር ሻሮን ኢላተያ ግን ኣነ ዘይተዛረብካሉ ብዙሕ ግዜ ዝሰድለይ ስለ ዘለኹም ነግረ መንገደይ ክጠቕሶ እምበር ዛርስታት እዚ እቲ ምኽሪ ዘይኮነቲ ነዳዲ ምውሳኽ እናገደደ ይኸይድ ስለ ዘሎየ ብዙሕ ዘይፈትዎ ዘለኹ ንሕና ሃገርና ሙሉእ ብፍቅርን ሰላምን ሓሊፉ ምስ ተጋሩ ምስ ግሩባብትና ሰላም ክንገብር ንደሊ ኣለና ላይክ ምግባር ሸር ጌርኩም ድማ ዕፀዋ ነዛ ቪድዮ ታንክ ዩ ይሕዋተይ ተረሲዑ ልብታትና ፍቅሪ ወሲዑ ቀብረው ሕመትና ሰሚሩ ወንወይላና ዓሚሩ ድንግል ስምዒት መቐል ሕዲርዎ ንጣቕዒ ንዓይን ኣባይ ፅፍዒ ሰላም ንዓኻንወ
سلام نعخا جنترا حوي ودي إريترا وسر النقدا بحري أزاورني بفقري